ሬድዮ ኤረና። ዳግማይ ሰላምታና ተቐበሉ ዝኸበርኩም ሰማዕትና። ቀጺሉ ዝቐርብ መደብና መደብ ክፉት ዘተ እዩ። ኣብ ናይ ሎሚ ትሕዝቶና ካልኣይን መወዳእታን ክፋል ናይቲ ዝሓለፈ ሰሙን ምስ ክፍለ ኣስገዶም ዝገበርናዮ ዕላል እዩ ክኸውን። ሰናይ ምክትታል። ሬድዮ ኤረና። እቲ ፋሉል ድብል ሽምሲ ከም ዝበልኩኻ መን ይውፅእዎ ብጥቕልል ዝበለ? ምክንያቱም እዚ ንሪኦ ዘለና እንታይ መስለካ፣ እቲ ጉባኤታት ክካየድ ኣብ ዝተቐራረበሉ እዋን እቲ ሌበር ፓርቲ ወይ ከዓ እቲ ሰልፊ ዕዮ ዝነበረ ናይ ውሽጢ ናይ ጀብሃ፣ ንሱ ካብቲ ቀንዲ ተመስረተሉ ስነ ሓሳብ ወይ ከዓ ፕሮግራሙ ከም ደንሰሓበ፣ ከምኡ ከዓ እቲ ሕቶታት ናይ ቋንቋታት ትግርኛን ዓረብን ከም ወግዓዊ ቋንቋታት ደይኮነ ክርድእዎ ጀሚሮም። ዓረባዊ ዝበሃል ኣተሓሳስባ ብሰልፊ በዓዝ ዳኣመሰሉ ናይ ዓረብ ብኦም ክዝወር ብቐጥታ ከም ዝጀመረን፣ ከምኡውን ዓብደላ ኢድሪስ ካብ ንኤርትራሲ ነተን ሃገራት ዓረብ ዝያዳ ይሰርሕ ከም ዝነበረ እዩ ዝንገር። እሞ እዚ ኩሉ ተደማሚሩ እዩ ነቲ ነገር ኣብ ምፍጣር ተራ ተፃዊቱ ነዚ ናይ ፋሉል ምንቅስቃስ እዩ ዝበሃል። ግን ብቐንዱ ፋሉል ፋሉል ዘበሎ ምክንያት እንታይ እዩ? እቶም ፋሉል ፋሉል ዝብሉና ዘለዉ እቶም ምስ ናይ ዓድና ጽልዋ ዝነበሮም ካድራት እዮም። ማለት እታ ሽም ካበይ ኣምጺኦማ? ካብቲ ናይ ትሽዓተ ዝንበብ ዝነበረ ናይ ኣናርኪዝም ንዕኡ መዛረቢ ከይኮኑ እዮም ወሲዶሞ። ኣይግባኣን እዩ ግን። ስለምንታይ? ኣብ ሚሊታሪሊ ኣብ ውግእ ክንሳተፍ ኣይተሳትፉን ኢና ኢሎም ዝኾነ ወይ ከዓ እምቢ ኢሎም ኣይኮኑን። ቅድሚ ኣብቲ ሰላማዊ መዓልታትን ሕቶታት ኣብ ዝግበር ዝነበረ ሕቶታት ኣብኡ እዩ ነቲ ፍልልይ። ንዕኡ ኢኻ ክትፈትሓሎም ዘለካ እምበር፣ ቀይዲ ወፂኹም ኢኹም ኢልካ ናብ ምህራም ስጉምቲ ክውሰድ ኣይግብኦን እዩ ነይሩ። ስለዚ እዚ እቲ ፋሉላዊ ኣይኮኑን እዩ ነይሩ። ሕጂ ንሕና እቶም ኣብ ማጉ ዝነበርና እዚ ዝረአ ዘሎ ተርእዮ ደሞክራሲያዊ ሕቶታት እዩ፣ ብደሞክራሲያዊ ኣገባብ ክፍታሕ ኣለዎ። እንተዘይኮይኑ ካልእ ኣፋትሓ የብሉን ኢልና ንካታዕ ነርና። ስለዚ ብዝያዳ ካብ ጸቢቕና ንካታዕ ስለ ዝነበርና፣ መጀመርያ ምእሳር ዝጀመሩ ንዓይ ባዕልና እዮም ጀሚሮም ምእሳር፣ ነቶም ማጉ ዝነበርና፣ ነቶም ኣለዉ ዝበሃሉ ነቲ ምህራም ኣይድግፉን እዮም ዝተባሃሉ፣ ንዓና ባዕልና ማእሰርቲ ጀሚሩ። እቶም ዝበዛሓኩም እዞም ኣብ ማጉ፣ ማማጉ ገለ ዝነበርኩም፣ ህዝባዊ ሓይልታት ካብ ሜዳ ኤርትራ ክትጠፍእ ኣለዋ ዝብል ሓሳባት ናይ ዓብደላ ኢድሪስ ትቃወሙ ነይርኩም። ስምረት ናይ ክልተ ውድባት ናይተን ኣብኡ ዝነበራ ምንቅስቃሳት ከዓ ክህሉን ብሓባር ኮይነን ጸላኢ ከጥቅዓ ከዓ ትደልዩ ነይርኩም። እወ። እዚኣ በቲ ደሓን ከተሓዘካ፣ ነታ ማማጉ ዝመስረቱ ንኣብነት ከም በዓል ገብረብርሃን ዘርኤ፣ እቶም ኣይንሃርምን ኢና፣ እዚ ካልኣዊ ግርጭት እዩ፣ ኣብ 74 ማለት እዩ። ብዘተ እዩ ክፍታሕ ዘሎ፣ ኣይንሃርምን ኢና፣ ስለዚ ቅተሉና ኢሎም ካብ መስርሕ ዝወፅኡ እዮም ነሮም። ስለዚ እቲ ስምረት ፍታሕ ምዃኑ እዩ እቲ መበገሲ። ድሓር ኣብቲ ሰዓትቲ እታ ሕቶ ስምረት፣ it was፣ እንታይ እያ ነራ? ዲሞክራሲያዊ ሕቶ እያ ነራ። ንዓ ክትስዋእ ሓላል እዩ ነሩ። ብደይ ስምረት ዓወት የለን ተባሂሉ እዩ ዕግበት ተገይሩ። ስለምንታይ? እቲ ብደይ ዘሎ ሓይሊ ሓውኻ ሓይሊ ናትካ ሓይሊ እዩ፣ በቲ ዘሎ ሓይሊ ናትካ እዩ። ነንሕድካ ምጥፋእ መኽሰብ ጸላኢ ስለ ዝነበረ፣ ህዝቢ ኤርትራ ኮነ ተጋዳላይ ተጋዳላይ ኤርትራ ዝነበረ ብምሉኡ ስምረት ሓደ ዓቢ ሕቶ ናይ ዲሞክራሲያ እዩ ነይሩ። ንዕኡ ከዓ ብዙሓት መስዋእቲ ከፊሎምሉ፣ ስምረት ኢሎም ከዓ ተሰዊኦም። እሱ እዩ እቲ ቀንዲ ናይቲ ፋሉል ዝብል ዕላማ ዝነበረ ወይ ከዓ እቲ ብመርገጽ ትሪኦ ዕላማ። ኣብኡ ትኽኢሉ ነቲ ፋሉል ዝበሃል። ስለዚ ንሳቶም ግን እንታይ እዮም ዝርእዩ ነሮም? ጥራይ ነቲ ኢልናዮ ንዓ እቶ ኢልናዮ፣ ሽዑ እቶ ኢልካ ከዓ ምቕጣዕ እኮ እዩ። እምበር ነረን እኮ እዩ። ኣብቲ ላዕሊ ዝነበረ ሓይልታት፣ ኣብቲ ናይ ከባቢ 106 እኳ ተባህለ ነራ ቅድም፣ ካብዚኣቶም ኣብቲ ወፂኦም ኣብ ዝነበሩ ግዜ ድሓር ተመሊሶም፣ ቀጻጺዖሞም እዮም። ጽርግያ፣ ግመ፣ ጽርግያ ጽረጉ፣ ገመ ተባሂሎም ተቐጽዑ ሰባት ኣለዉ እኮ እዮም። ግና እቲ ሕቶታት ግን ኣይፈትሕዎን። ስለዚ እቲ ጌጋ ዝነበረ ሲ፣ ናብ ምህራም ዘህንድድ ኣይነበረን። ከም ዘልክዎ ግን፣ ናይ ስልጣን ዓብደላ ምጽብባቕ እዩ ነይሩ። ሕራይ እሞ እዚ ኩነታት ዝተኻይዱ፣ ስለዚ እቲ ምንቅስቃስ ግን ኣብ መወዳእታ ካብ፣ ማለት፣ ካብ ቅንጸላ ወይ ካብ ጭፍጨፋ ኣይደሓነን። ብዙሓት ተጋደልቲ ብፍላይ ኣብ ክልተ ቦጦሎንታት ዝነበሩ ብትእዛዝ ናይ በዓል ዓብደላ ኢድሪስ ከም ተቐትሉ እዩ እቲ ዛንታ ዝነግር። እስኻ ኣብቲ እዋን እቲ ኣበይ ነርካ? ኣነ ተኣሲረ ኣብቲ እዋን እቲ ሽዑ ሽዑ መጀመርያ ቅድሚ ንዓቶም ምህራም ንሕና ተኣሲርና፣ በዓል ንሕና ተኣሲርና። ኣነ ክፍሊ መጥቃዕቲ እየ ነረ ሽዑ፣ ካብ ሳሕና ተሳሒበ ክፍሊ መጥቃዕቲ፣ ኣብቲ ናይ ካልኣይ ጉባኤ ተገብረ፣ ናይቲ ካልኣይ ባይታዊ ጉባኤ ናይ ባይቶ፣ ናይ መሪሕነት ባይቶ ኣኼባ ንዕኡ ተቃዊምካ ተባሂለ ከም ሓሳብ ተሳሒበ እየ። ድሓር እንደገና እየ ከም ብሓድሽ መደብ ናብ ክፍሊ መጥቃዕቲ ተመዲበ። ስለዚ ኣነ ተኣሲረ ኣለኹ ሕጂ። እዚ 77 ክትህረም ኮላ፣ 149 ክትህረም ኮላ፣ ካብኣቶም ተሃሪሞም ምሳና ከዓ ተኣሲሮም ስለ ዝነበሩ ግን እቲ ዛንታ ኣፀቢቐ ንፈልጦ ነግሮምኒ እዮም ብቃል። እሳቶም ገሊኦም ጠጠው ኢሎም ፀቢዮሞም፣ እንታይ ንሃድም፣ እንታይ ገርና ይሃርሙና ኣለዉ ኢሎም። ገሊኦም ከዓ እዚኦም ደኣ ይምሕሩና ኢሎም ከዓ ተንጢቖም ዝወፁ ነሮም። ምስ ተተሓዙ እውን ካብቶም ተተሓዙ ስኢሎም ዝፀንሐ እውን ንዕኦም ነቶም በላሕቲ ባላሕቲ ዝበሃሉ ካብ ብቕዓት ወይ ከዓ ቅርብ ኣቐዲሞም ግድም ዝበሉ ዝፃወቱ ዘለዉ ንዓቶም ከዓ መጀመርያ እዮም ሽዑ ሽዑ እዮም ቀቲሎሞም ወዲኦሞም። ኦኬ። እሞ ናብቲ ብቐንዱ ናብቲ ናትካ ተመክሮ ንምኻድ ክጥዕመና ምእንቲ፣ ዝተኣሰርካሉ ምኽንያትን፣ ማለት ምስ ክንደይ ሰብ ተኣሲርካ፣ ኣበይ ቦታ ተኣሲርካ ነርካ፣ ንክንደይ እዋን ተኣሲርካ? ያ፣ ንሕና ተኣሲርናሉ ዝነበርና ቦታ ኣብ ከባቢ፣ መጀመርያ ኣብ ከባቢ ሞገራይብ፣ እዚ ሞገራይብ እዩ። ኣብ ድሕሪኡ ከዓ መቲ ኣብ ከባቢ ሳዋ እዩ ኩሉ፣ እቲ ከባቢ ሳዋ ንብሎ ዘለና ሕጂ እሱ እቲ ንሕና ንሰርሖ ዝነበረ ቦታ፣ ኣብቲ ጀብሃ ዝነበሩ መዓስከራታት እዩ ነይሩ። እታ ቀዳመይቲ መዓልቲ ግን ሕመረት ኮልበ እያ ትበሃል ነራ። ኣብኡ እዮም ኣሲሮም፣ እቲ መርመራ ተኻይድና። እቲ መርመራ ከዓ በዓል ሃይለ ወልደስላሴ እዮም ዘካይድዎ እቲ መርመራ። ስለዚ ድሕሪ እቲ ጸጥታዊ መርመራታት ድሓር ናብ ገፊሕ ማእሰርታት ንኸይድ ነርና ማለት እዩ። ድሕሪኡ ግን እቲ ሓደ ካብቲ ክዝክሮ ዝደሊ እቲ ዕድል ዝገበርናዮ እቲ ኣብ ማእሰርቲ ከምቲ ካልኦት ተቐጥቂጦም ዝሞትዎ ክሞት ዘይከኣለ ምኽንያት፣ እቲ መርማሪና ተባሂሉ ዝነበረ ሃይለ ወልደስላሴ ኣብ ሓንቲ ገረብ ኣሲርና ምስ ከደ፣ ኣብ ሱዳን ከይዱ ነቶም ብጾትና ካልኦት ከርክብ ከምጽእ ከሰላ ከይዱ ንበዓል ሕሩይ ከርክብን ካልኦት ብጾትና። ስለዚ ኣብኡ ምስ ከደ ምስ ወተሃደራት ሱዳን ኣብቲ ሕላ ዝበሃል ኣብኡ ምስ ተባኣሰ ተኣሲሩ። ስለዚ ነዊሕ ስለ ዝጸንሐ እቶም ሓለውትና ኣብ ሓደ ገረብ ክሕልውና ስለ ዝጸገሞም ኣብ ሓደ ገዛ ኣኪቦምና። ስለዚ ንሕና ከዓ ድሕሪኡ ነቲ ዝነበረና ፍልልያት እንታይ እንታይ ኢሉ ሰብ ወይ ከዓ እንታይ እቲ መኽሰሲኡ ኣሪምና ኮፍ ኢልና ሽዑ ከም ብመልክዕ ናይ ክንመሃር ኣለና ዝብል፣ ዓረብ ክንመሃር ኣለና ዝብል ምልክት ገርና ነቶም ሓለውትና ዓረብ ንመሃር ኣምሲልና ነቲ ኩሉ ሽግራትና እንታይ እንታይ ክንብል ከም ዘለናን እንታይ እንታይ ተባሂሉ ከም ዘሎን ኣጻሪና። ሽዑ እንደገና ምስ መጸ ሃይለ፣ ኦ፣ እዚኦም ደኣ በብሓደ እኳ እንተይረኸብናሎም ንስኹም ኣኪብኩሞም ኢሉ ዳርጋ ካብኡ እቲ መርመርኡ ዝሒሉ። ክፍለ፣ እንታይ ይመስለካ? ደሓን እዚኣ ቁሩብ ንድሕሪት ምልስ ከብለካ እሞ፣ ኣብቲ ማእሰርቲ ክትኣቱ ከለኻ እቲ ቦታታት ዝነበርኩሞ ሃይለ ወልደስላሰ መርማሪ ነይሩ። ኮይኑ ግና ልዕሊኡ ሓላፊ ካልእ ከዓኒ መላኣከ ተኽለ ዝበሃል ሰብ ነይሩ። እው፣ ሕጂ ነዛ ንሕና ሕጂ እዚኣቶም ኩሎም እንተርኢናዮ፣ ወላ ክንውስኽ ንኽእል ኢና፣ ከም በዓል ደጊጋ፣ ግርማይ፣ ገለ ደኣ መሰሉ ሓለፍቲ ዝነበሩ ብምሉኣቶም እዚኦም እቶም ደቂ ከበሳ እዮም ነይሮም። ኣብቲ ከቢድ ማለት ገበናዊ ስራሕ ዝስራሓሉ ቦታ ከዓኒ ተመዲቦም ነይሮም። እቲ ኩነታት እንተርኢናዮ ኮይና፣ እቲ ፍጻመ ዝያዳ እቲ ግፍዒ ብደቂ ከበሳ ከም ተፈጸመ እዩ ዘርኢ። መን እዩ እዚ ሃይለ ወልደስላሴ ብውሕዱ? እዎ፣ እንታይ መሰለካ ሕጂ፣ እዚ ሃይለ ወልደስላሴ እዚ ካብ ህዝባዊ ግንባር ተጋዳላይ ዝነበረ እዩ። ኣብቲ ግዜ መንካዕ፣ እቲ ተረኽቦታት ናይ መንካዕ፣ ኣብ ተጋዳላይ ኤርትራ ዝነገረ እዩ። እንታይ እንታይ ኮይኖም፣ እንታይ መንካዕ ተኣሲሮምን ብጽሑፍ ጽሒፉ ዝመጽእ ተጋዳላይ እዩ። ግን እቲ ሕጂ ክኣስረና ክንእሰር ኮልና ግን ነታ ሚሽን ናህና ብፍላይ ነዞም ንሕና ከም ብማጉ ተኸሰስና፣ ዓብደላ እድሪስ እዩ ድሕሪኡ ነሩ። ምእንቲ ሓደ ጭብጢ ክኾነልካ ዛንታ ጸሓፍቲ ጠቕሞም እዩ ዝብሎ። እሱ በዓል ዓደ ክሃርመና ከሎ ስለምንታይ ንስኻትኩም ውሽጣዊ ምንቅስቃስ ተካይዱ? ጀብሃ እኹል መሪሕነት ከለዎ ኢሉ እዩ መልኣከ ዝባ ሃይለ ዝቕጥቅጠና ነሩ ንዓይ ብፍላይ። ድሓር ኣነ ኸኣ ኢለዮ፣ እታ ኢኻ ትዛረብ፣ ዘይትፈልጦ ጉዳይ ትዛረብ፣ ስቕ በል። እንድሕር ክትምርምር ክምረኑ ዝኽእል ኮይኑ ዓብደላ እድሪስ መርምረኒ እየ ኢለዮ። ስለምንታይ ኣነ ዓብደላ ንፋለጠሉ ጉዳይ ስለዛ ንሱ ኮይኑ ፀዋዕ እየ፣ ንዑ ፀዋዕ እየ ኢለዮ። ከምታ ሽዓ እታ ሰዓት ናይ ወይ ክትመውት ኢኻ ወይ ክትድሕን ሓቂ ተዛሪብካ ምኻድ እዩ። ስለዚ እዚኣ ኢልናዮ። ስለዚ ኣብታ ሰዓት እቲኣ ብዝያዳ ናይ ፋሉል ጉያ ዝጓየሉ ዝነበረ ምስ ላንድሮቨራቱን ገለመን ገሩ ዝነበረ ዓብደላ እድሪስን ጉጅልኡን እዮም ብዝያዳ። እታ ካልእ ስቕ ኢላ ብትእዛዝ እያ ትኸይድ ነራ። ዳርጋ እንታይ ምክትሎም ኢኻ ነሮም ከም ስልጣን መጋበርያ ግን ከም ጠጠው ክብሉ ክእሉ ነሮም ድዮም ኣለዉ? ብዚ ህይወቶም ክትሓቶም ትኽእል ኢኻ። እንተወሓደ ግን ጠጠው ክብሉ ክእሉ ነሮም። ስለምንታይ ነቲ ካልኣዊ ግርጭት ብዘተ ፍታሕ ዝብል ፕሪንሲፕል ይጠሓስ ኣሎ ኢሎም ጠጠው ክብሉ ነርዎም። በዚኣ ኣነ ቆልብ ስጋ ሕጂ ሕቶ ኣቐምጠሎም ደሊ። እንታይ ድሓተካ ነይረ መስለካ ሲ ሃይለ ናትካን ናይ ዓብደላ ኢድሪስን ርክብን ማለት እቲ ምግርጫውን ይፈልጦ ኣይነበረን። ንሱ ንሰማዓቲ ንጹር ምእንቲ ኮነሎም ንስኻ ዝነበረካ ቦታ ናይ ጽፍሒ ናይ ሓላፍነት ምስ ዓብደላ ኢድሪስ ናበይ ናበይ ድቀራረብ ነይሩ? ብተወሳኺ ድማ ሃይለ ከዓ ናብ መርማሪ ኮይኑ ምስ መጸ ንኸምኡ ክትብሎ ዝገደደካ ምኽንያት እንታይ ነይሩ? እወ፣ ኣነ እኮ ኣብቲ ዕባይታት ጀብሃ እየ ማለት እቲ ወዳይ እታ ጀብሃ መን መን እዩ እንታይ ይገብር ወላ ዓብደላ እውን ኣጸቢቑ ይፈልጠኒ ብኣካል ኮይነ ብገለ መለ ኣጸቢቑ እየ ንፈልጥ ኣብ ብዙሕ ቦታ ኢና ንራኸብ። ተዲካ ስለዚ ኣነ ከዓ ብዛዕባ ውሽጣዊ ውድብ ኣሎ ክብለኒ እንተ ደኣ ክሰስ ኮይነ ውሽጣዊ ኣብ ውሽጢ ሰውራ ሲ ሰውራዊ ምንቅስቃስ ተካይድኩም እዩ ክኸሰኒ እንትኽሰስ እንተ ደኣ ኮይነ እቶም ውሽጣዊ ሰውራ እዮም ዘካይዱ ዘለዉ ምስጢራዊ ሰውራ ገሮም ዘካይዱ ዘለዉ ብዙሓት እየ ዝፈልጥ ኣነ። ኣብቲ ሰዓት እዚ ኣብ ተዋሓደ ኣብቲ ሰዓት እቲ ብዙሓት ፓርትታት ነረ፣ ናይ በዓስ ነራ፣ ናይ የሚን ነራ፣ ኤርትራን ኮሚኒስት ፓርቲ ዝበሃል ተሰቂላ ነራ። እሳ ንገዛእ እሳ እታ ሌበር ፓርቲ እሱ ዝመርሓ ዓብደልኣዚዝ ፈልጣ እየ። ስለዚ ክብሎ ከለኹ ንሃይለ እስኻ ዘይትፈልጦ ዕላማ ኣብ ጉዳይ ትኣቱ ዘለኻ። ስለዚ ዝምርምር ተኮይኑ እሲ ዓብደልኣዚዝ ይምርምረኒ ኢለ። እወ ግና እንታይ እዩ ኮይኑ መስለካ? ክሳብ ሕጂ እወ ኣይበርሃለይን። ስለምንታይ ደይበርሃለይ መስለካ? እስኻ ወላ ወዲ ጀብሃ እንተኮይንካ ምስ ዓብደላ ኢድሪስ መዋዕልቲ ክትከውን ኣይትኽእልን ኢኻ። ምኽንያቱም እቲ ጽፍሒ ናይቲ መሪሕነት ሓላፍነት ንባዕሉ ናቱ መሳልል ኣለዎ፣ ደራኽብን ድፈላልን። ስለዚ ንስኻ ሓደ ቦታ ንዓኻ ደራኽበካ ዝኽእል ናይ ስራሕ ርክባት ብውሕዱ ክህልወካ ኣለዎ። ናብ ግርጭት እውን ክትኣቱ ኮይንካ እንታይ ነይሩ እቲ ቦታ? ሕጂ እቲ ኣነ ዝረኽቦ ዝነበርኩ ኣብቲ ኣነ ዝረኽቦ ቦታ ክመፅእ ነይሩ ማለት እዩ። ሓደ ካልእ ግን እቲ ከምዚ እቲ ናብራ ኣብቲ ብሕልፊ እንድሕር ኣብቲ ተጋዳላይ ኮነልካ ኣብቲ ጥፍዕታት እንድሕር ነርካ ናይ ኩሉ ምዝዋር ዕድል ኣለካ። ኣብ ከሰላ ኮነ ኣብ ሜዳታት ምዃን ኣብ ኩሉ ኢኻ እቲ ጥፍዕታት ኣለካ። ስለዚ ንዓብደላ እድሪስ እፈልጦ እየ ብቐጥታ ክብለካ ከለኹ ዓብደላ መን ምዃኑ ጸቢቐ እየ ዝፈልጦ ነይረ ማለት እየ። ሓደ እሱ ከዓ ንዓይ እውን መን ምዃኑ ተጸቢቑ እዩ ዝፈልጠኒ። ብካልእ ኣዘራርባ ብዙሕ ግዜ ተራኸብና። ንዓይ ምናልባት ምንቲ ከምዚ ግላዊ ዛንታ ኮይኑ ከይስማዕ እምበር ኣነ ኣብቲ ናይ ደም ሰብኣይ ምንቅስቃስ ነቲ ናይ ደም ሰብኣይ ምንቅስቃስ መዘዘመፅዒ ምስ ደምደምክዎ ደምድም ተባሂለ። ድሕሪኡ ኣብቲ ባይቶ ምስ ተኣከበ ከም ጸብጻብ ምስ ቀረበ ስለዚ ኣነ ክሕተት ከም ዘለኒ እዩ ተዘሪቡ ነይሩ፣ ክጽዋዕ ከም ዘለኒ። ዓብደላ እውን ጸዊዕኒ እዩ ድሓር ኣባልካ ተራኺብና ኢና ከመይ ኢሉ ከበሳ ኢሉ ጽቡቕ ኣለዎ ኢለ። ስለዚ እቲ ርኽክብና እፈልጦ እየ ክብለካ ከለኹ ብከምዚ እዩ ቀጥታ እዩ ነይሩ እቲ ርኽክብ። ዳርጋ እቲ ኣብ መንጎ መልኣከን ዓብደላ እድሪስን ክፍሕፋሕ ምስ ጀመረ እቲ መጨረሻ ናይ 77 እኮ ዳርጋ ቀሪቦም ነይሮም ካብቲ ባይቶ ዳርጋ ሓደ ካብኡታት እቲ ኣብ ደም ሰብኣይ ኣብቲ ዝነበረ ናይ ደም ሰብኣይ ኣኼባ መልኣከ ክፈትሖ ከሎ ብልዝብ ምሳና ኣረዲእናዮ ኣዕጊብናዮ ማለት እዩ። እሱ ግን ኣብ ጎጎት ሰራየ ዳርጋ ፍቓድ መፈላልይዎም ይመጽእ እስላምን ክርስትያንን ዳርጋ ፈላልይዎም ወፂኡ። ስለዚ ኣብ ባይቶ እቲ ባይቶ ምስ ተኣከበ እቲ ዝሃቦ ጸብጻብ ኩሉ እንታይ እንታይ ከም ዝገበርቶም ተጋደልቲ ነጊሩ እሱ መልኣከ ግን ላላ ተፈቲሑ እዩ። ብዲሞክራሲያዊ ኣገባብ ክፍታሕ ነርዎ እዩ ተባሂሉ። ናይ እስኻ ሰሊምካ እንዲኻ መጺኻ ኢልዎ ዓብደላ እድሪስ ንመልኣከ። ስለዚ ከምዚ ዝኣመሰለ ዛንታታት ኣሎ ኣብቲ ውሽጢ እቲ ጉዳይ። ስለዚ ንዓብደላ እድሪስ ዝጸውዕ ኣሎ ክብሎ ከለኹ ኣነ ኣረጋጊጸ እየ። ዓብደላ እድሪስ ብዛዕባኡ ኣነ እንታ ጸቢቓ ዝፈልጥ ፈልጥ ነይሩ እዩ። ሰምታይ ሌበር ፓርቲ ምዃኑ ፈልጥ እየ ነይረ ኣነ ጸቢቐ። ስለዚ ሌበር ፓርቲ እሱ እንዳካየደ ከሎ ኣነ ማማጉ ምክያደይ ክራይም ኣይነበረን። إرنا. هنا إذاعة إرنا الدولية. ኣብቲ ማእሰርቲ ንኽንደይ እዋን ኢኻ ጸኒሕካ? ኣብኡ ዝነበረ ኣገባብ ምርመራ እንታይ እዩ ዝመስል ነይሩ? ደሓር ከመይ ጌርኩም ኢኹም ወጺኹም? ኦኬ፣ ጽቡቕ ሕቶ። እቲ ማእሰርቲ ከም ዝበልኩ ኣብቲ መጀመርያ ግዜ ከቢድ እዩ ነይሩ። ግን እቲ ዕድል ዝረኸብናዮ እቲ መርመራታት ክድሓልና ዝኸኣለ እቲ ዓንተ ዝገልጹልካ ናይ ሃይለ እቲ መርማሪና እዩ ዕድል ረኺብና። ድሕሪኡ ግን ከቢድ ምትሓሓዝ ተተሓሒዝና። ዳርጋ ኩርንኩይ ተኣሲርና ኢና ንድሕሪት ንሓድር እግርናን ኢድናን። ንግሆ ክንሸይን ንፍታሕ፣ ደሓር ንእሰር ብኮንክሪት። እቲ መጋቢ ጥራይ ዝፈትሕ፣ እቶም ቁርሲ ከማን ኣብቲ መጀመርያ ግዜ ብርክና እዩ ዝወሃበና ነይሩ። ተኾርሚኻ ኢኻ ትበልዓ እታ ቅጫ። ኣብቲ መጀመርያ ብጣዕሚ ከቢድ እዩ ነይሩ። ግን ደሓር ግን እንዳዘለቐ ዘለቐ ከይዱ ሰምታይ መዓልታት ምስ ነውሐ። ድሕሪኡ ነዊሕ ምስ ጸናሕና፣ እቲ ኩነታት ብባህርያዊ ሞት ኣጥላሊቕና። ማለት ጥሜት ስለ ዝበርትዐ፣ ኣመጋግባ ኸዓ ብጣዕሚ ታሕቲ ስለ ዝነበረ፣ ኣተሓሕዛ እውን ከቢድ ስለ ዝነበረ፣ ዳርጋ ውሽጥና ሲ ናይ ምምህማን ይረአ ነይሩ። ማህሚና፣ ገሊኣ ጋህሚ ሒዝዋ ዓይና ምርኣይ ትስእን፣ ገሊኦም ራጡባ፣ እዚ ሮማቲዝም ኣብራኾም ከክንዲ ገለ ዝኾነ ሓብጥ። ስለዚ እቲ መወዳእታ ዝበልና እምበኣር፣ ብጾት፣ እታ ተዋጻእና እዚኣ ባህርያዊ ሞት ካብ ዝገሮም ዝቐትሉና፣ ናይ ጅግንና ሞት ንሙት። ስለዚ ናይ ምሕሳም ምግቢ ንግበር ኢልና ናይ ምግቢ ምሕሳም ኣካይድና። ስለዚ ኣብ ሽዕኡ ዳርጋ ኣብ መበል ካልኣይ መዓልትና፣ ኣጋጣሚ ኮይኑ እቲ ጉዳይ ናብቲ ጸጥታ ይሓልፍ። ሽዕኡ፣ ኣብታ ግዜ እቲኣ ሽዕኡ ካብ ከበሳ ኣምጺኦሞ ዝነበሩ መሓደሪ ሓይሊ ኣብ ዝተባህለ ሓላፊ ነይሩ። እዚ ኔቪ ዝነበረ እዩ። ስለዚ ክኣቱ ተበለ ከኣ ናብቲ ምእታው ክልኩሎት እዩ ዝነበረ። ባ፣ ኣነ እኮ ሓላፊኻ ኢሉ እዩ ጥሒሱ ዝኣቱ። ሽዑ መሓደሪ ሓይሊ ኣብ ይሓተና፣ እንታይ እዩ ጸገምኩም ይብለና። ዋ፣ ንሕና ብባህርያዊ ሞት ብጥሜትን ብዓጸባን ዝቐትሉና ኣለኹም። ስለዚ እንተ ደኣ ንሕና ገበነኛታት ኮይንና ብፍርዲ ንፈረድ፣ ኣብ ፍርዲ ቅርቡና። እቲ ብትሕዝዎ ዘለኹም ኣተሓሕዛ ናይ ጥሜትን ናይ ካልእ ናይ ሕክምናታትን ሕማማትን ዝጓንፈና ዘሎ ከኣ ምርምር ክኸውን ኣለዎ። ዘይኮይኑ እንታይ ዝገበርና ኢና? እኮ ተጋደልቲ ኢና ኢልና። ኣነ ብዓቕመይ ክገብረልኩም ዝኽእል እዛ ብዛዕባ ምግብን ብዛዕባ እዚ ኩሉ ናይ ሕክምና ሸነኻትን ክፈትሓልኩም እየ። ብዛዕባ ናይ ፍርዲ ዘርኢ ጉዳይ ግን ኣነ ዓቕሚ ኣብ ኢለይ ኣይኮነን። ግን እዛ ዛንታ እዚኣ ከመሓልፈልኩም እየ። ሕጂ፣ በዚ ናይ ጉዳይ እዚ ክገብረልኩም ምዃነይ ፕሮሚስ ኣእትወልኩም ኢልና። በዚኣ እታ ሃንገር ስትራይክ ንድሕና ሽዑ እቲ ምምጋብ ይመጽእ። ምግብታት ዳርጋ ሽዑ መዓት ፊኖ መዓት ገለ የምጹልና። ሽዑ እቲ ዓጸባ ዝበሃል ዝነበረና ከነውጽእ ከቢድ እዩ ሓሊፍና። ድሕሪኡ፣ ናብ ፍርዲ ቀሪብና። ስለዚ ገለ ካብ ብጾትና ብቕሩብ ወጺኦም፣ ገሊና ከኣ ጸኒሕና። ደሓር ኣብቲ ዓቢ ገፊሕ ማእሰርቲ ከኣ ምስቲ ህዝብን ምስቲ ተጋዳላይ ምስ ኩሉ ክንሕወስ ጀሚርና። ምስ ተሓወስና ደሓር ከኣ እንደገና ካልእ ክሲ መጺኡ። ስርርዓት ይካየድ ኣሎ ተባሂሉ ውሽጢ እቲ ቤት ማእሰርቲ። እቲ ምስርርዓ ከኣ እቶም ፋሉል እዮም ዝካይድዎ ዘለዉ ተባሂሉ ተኸሲስና። እንደገና፣ ካልእ ጎዳጉዲን ቦታታትን እንዳተሰርሓልና ከሎ፣ እቲ ውግእ ሕድሕድ ናይ ሰማንያታት የርክብ፣ ተጋድሎ ኤርትራ ንሱዳን ትኣቱ። ሕጂ ንሱዳን ምስ ተሰሓበት፣ እቶም ኣብቲ ደገ ዝነበሩ ብጾትና፣ ምሳና ተኣሲሮም ዝነበሩ ኮነ እቶም ካልኦት ብጾትና፣ እቲ ኩነታት ምስ ረኣይዎ፣ እምባእ፣ ተጋድሎ ኤርትራ ሕጂ መን ከም ዝወስዳ ርግጸኛ ኣይኮናን። ድሕሪ በቲ ዓብደላስ ሒዝዎ ከይዶም ክጠፍኡ እዮም። ስለዚ ሕጂ ገለ ንግበር ኢሎም ተማኺሮም፣ እዞም ብጾትና እዚኣቶም ከኣ ንዓና ከውጹና መደብ ገብሩ፣ ከነውጻኩም ኢና ኢሎም፣ ይብገሱ። ስለዚ ነታ ኦፐሬሽን፣ እንታይ እያ እትሰማምዑ፣ ነቲ ውሽጢ ዝነበረ ሓኪም ይራድኦ። ስለዚ ነታ ጋንታ መደቀሲ ክንህባ ኢና ይበሃል። ስለዚ እቲ ሓኪም ሙሴ ወልደሚካኤል ይበሃል። ካብ ዞባ ግንባር ተጋዳላይ ዝነበረ ዝመጸ እዩ። ደሓር ምሳና ተኣሲሩ ነይሩ፣ ደሓር ተመደበ እዩ። ነታ ጋንታ መራሒኣ ዝነበረ ነጸረኣብ ኣስመላሽ ይበሃል። እሱ እውን ፋሉል ነይሩ፣ ደሓር መደብ ተዋሂቦ ጸጥታ ዝነበረ እዩ። ካልኦት ከኣ ከም በዓል ዳዊት ግደይ ዝኣምሰሉ ብጾትና ከኣ እዚኦም ተሰሓባቢሮም ነታ ኦፐሬሽን የካይድዋ። ስለዚ ነታ ነበረት ሓላዊትና ሓለዋና ብከኒሃ ሂቦም ሓለዋ ትድቅስ ሽዕኡ ንዓና ሒዞምና ይወፁ። ካብኡ ንሱዳን ንኣቱ። ኣብ ሱዳን ከዓ መዓት ፀገማት ኢና ንረክብ። ኣብ ሱዳን እውን እንደገና ምስ ኣተና እውን እታ ኣይገደፈትና እንታ ሌበር ፓርቲ ዓብደላ እድሪስ ተኸታቲልና እዩ። ድሓር ከዓ ኣብ ሱዳን ከማን ኣብ ትሕቲ እቲ ሓለዋ ሰውራ ናይ ሱዳን ምእሰር። ድሓር ከዓ ከምኡ ከዓ ብብርትዐ ነቶም ብፆትና ከዓ እንደገና ካብ ሱዳን ካብ ከሰላ ሒዞምና ንካርቱም ንኸይድ። እዚ እቲ ዋፃና። እምበር ብድሕሪኡ ኣብ ከመይ ቀፂልካ? ኣብ ከመይ ምንቅስቃስ ቀፂልካ? እወ ብድሕሪኡ ተእኺልና ሽዕኡ ነቲ ምንቅስቃስ ኣብኡ ፀናሕና። እቶም ብፆትና ቅድሚኦም ዝኸዱ ንሱዳን ሓደ ምንቅስቃስ EDM Eritrean Democratic Movement መስሪቶም ስለ ዝነበሩ ስለዚ ኣብኡ ብቐጥታ ተፀሚርና ምስቲ ምንቅስቃስ ሽዑ ከም EDM ኮይና ኣብ ሱዳን ቃልስና ጀሚርና። ድሓር ደርጋ ብፆትና እቶም ኣብቲ ከሰላ ዝነበሩ ከማን ነቲ ቃልሲ ንምቕፃል ንሜዳ ምለሱ እዮም። ብወገን ጋሽ ንሜዳ ምለሱ። ካብቶም ንወገን ጋሽ ዝተመለሱ ድሓር እቲ ቃልሶም እንዳካየዱ ከለዉ ህዝባዊ ግንባር ንሕና እኮ ኣሕዋት ኢና ንረዳዳእ እባ ዲሞክራሲያውያን ኢና ኢሎም ነቶም ሽማግለ ወስዱ። ነቶም ሽማግለ ኣስርዎም፣ ነታ ጋንታ ከዓ ኣኺብዎም ዳርጋ ቀትልዎ። ስለዚ እቶም ሰለስተ ሒዞምዎም ይኸዱ ካብታ ሽማግለ። ካብኣቶም ሓደ ሰንጢቑ ወፅእ ምስ ሓደ ሓላዊ። ስለዚ እቲኦም ክልተ ክቐትልዎም ኣይከኣሉን። ድሕሪ ክንደይ ከዓ ንዓቶም ፍንዎም። ስለዚ ከምዚ ከቢድ ዛንታታት እዩ፣ ነዊሕ ዛንታታት እዩ። ብኸምዚ ድማ እናቐጸልኩም ነቲ ዛንታ ክንሕጽሮ ምእንቲ ኣቐዲመ እንታይ ሓተካ ነይረሲ ኣብ ምንቅስቃሳት ናይ ፋሉልን መንካዕን የሚንን ሲ እንታይ ደመሳስልን ድፈላልዮን ነገር ነይሩ ኢለ ሓተካ ነይረ። እዋ ሕጂ ኣነ ነቲ ዳይ ሓቅኻ ጽቡቕ ሕቶ ሓቲትካ ነርካ። ኣነ ኣብቲ ዝነበርኩ ወገን ወይ ከዓ ዝወዓልኩዎን ዝፈልጦን እየ ከይደ። እቲ ናይ የሚንን ጸጋምን ከዓ ልክዕ ካብ ናህና እዩ ክኸውን ይኽእል፣ ካልእ ሕቶ ክህሉ ኣይክእልን እዩ። ስለምንታይ ከተዕሪ ኢኻ ትደሊ። ህይወትካ እንዳኸፈልካ ከለኻ ጌጋን ድኽመትን ዘይዕውት ጉዕዞን ክትርኢ ኣይፈቕደልካን እዩ ሕልናኻ። ስለዚ ሕልንኦም ኣይፈቐደሎምን። እቶም ዝብሎም እቶም ሽም ዝህቡ እዮም ቀልጢፎም ሽም ዝህቡ ኮይኖም እምበር እቶም ብብቕዓትን ብዓቕምን ነቲ ምንቅስቃሳትን ስርዓት ዝመርሕዎ ዝነበሩ ካብቶም ዝኣስሩን ዝቐትሉን ዝነበሩ ይሕይሉ እኮ። እቲ እንታይ እቲ ካልእ ግን እቲኦም ብልቦና ርእይዎ ብክፈትሕዎ ዝደልዩ በቲ ጉዳይ ብልዝብን ብካልእ ኣዘራርባትን ወይ ከዓ ብጉባኤታት እቶም በትሪ ዝሓዙ ግን ቀልጢፎም ብረትን ምእሳር እዮም ዝኣትዉ ከም በዓል ዓብደላ ኮነ ከም በዓል ኢሳያስ ኣፈወርቂ እምበር ዋላ እቲ እቶም ሕጂ የሚን ዝበሃሉ ዘለዉ እኮ እቶም ከመይ ዝኣምሰሉ ሊቃውንቲ ካብ በዓል ራሻ ገለ ዝተሰለፉ እዮም። ድሕሪ እቶም መንካዕ እቶም መንካዕ ከዓ ግደፎም በዓል ዮሃንስ ብሬን ተባሂሉ ስጋ ሕጂ ኣንድ ዝቐረባ ግዜ ከማን ሓደ ኢትዮጵያዊ ጋዜጠኛ ይዝክሮ ነሩ። ንሓደ ኢንተርቪው እንዳገበረ ሓደ መፅሓፍ ዝፀሓፈት ኣላ ሓደ ከም ናይ EPRP ስጋዕ ክንደይ ሊቃውንቲ ምንባሮም ሓያላት ምንባሮም ስጋዕ ሕጂ ዝግረሎም። ግን እቶም እታ ነታ ውዲት ዝሕዝዋን ክፍኣት ዘለዎ ጉዳያትን ከዓ እሶም ይዕወቱ ኩሉ ግዜ። ክፉእ እዩ ዝዕወት ኩሉ ግዜ። ሓቀኛ ተኾንካ ቁኑዕ ተኾንካ እቲ ትወስዶ ስጉምታት ቁኑዕ ኢኻ ክትወስድ ደሊ። ኣብዚ ከዓ እቶም ብክፍኣትን ብተንኮልን ዝተለዓጠጡ ዝተለኣኹ ይቕድሙኻ። ሕራይ እሞ ማለተይ ንስኻ ኣብ ክትጋደል ብ1973 ምስ ወጻእኻ ድሕሪ ተወሰነ ግዜ ንኣስታት 4 ዓመትን 6 ወርሕን ኣቢልካ መስለኒ ኣብ ማእሰርቲ ሕሊፍካዮ። ብሓገዝ ናይ ዝተፈላለዩ ብጾትካ ንስኻን ካልኦትን ወጺኹም ሱዳን ኣቲኹም ካልእ ቃልሲ ክተካይዱ ፈቲንኩም። ሕጂ እንታይ እየ ክሓተካ ደልየ? እቶም ነዚ ኩሉ በደላት ዝፍጽሙ ዝነበሩ መሪሕነት ደቂ መታሕት ይኹን ደቂ ከበሳ ንነገሩ ናይ ጀብሃ ክሳብ ሎም ዕለት ማለት እዩ ብወገነይ ታሪኽ ሙሉእ ብሙሉእ ብቐሊል ክትርድኦ ኣይትኽእልን ኢኻ። ቀዳማይ ወገን ዳሕራዊ ወገን ከምዚ ገለ እናተባሃለ እዩ ዝኸይድ። ስለ ዝተሓዋወሰ እዩ። ሕጂ እዛ ሕቶይ ብኡ መንፅር ክትርእየለይ ደስ ዝብለኒ። ጀብሃ ሲ ከም ውድብ ዲሞክራሲያዊት እያ ነይራ፣ ካብ ሻዕብያ ተሓይሽ ገለ ዝብል ዘረባ ኣሎ። ሕጂ ግን ኣነ ካብቲ ዝሰምዖ ዝጸናሕኩ ካብቲ ናትካ ዛንታ ደሓይሽ ነገር ኣይረኣኹላን። ከመይ እያ ማለት ናይ ጀብሃ ዲሞክራሲ? እወ፣ ሕጂ እንታይ እቲ ዲሞክራሲያዊ ዘብላ፣ እዎ ከዓ እንታይ እቲ ዘየብላ እዩ ክንርኢ ማለት እዩ። ሓደ ካብቲ ክንሪኦ ዘለና ስጋዕ 71 እቲ ጀብሃ ዝበሃል ዋላ እውን ርኡይ ፕሮግራም ኣይነበሮን። ስለዚ ነቲ ፕሮግራም፣ እዚ እዩ ዝበሃል ፕሮግራም፣ ሃገራዊ ዲሞክራሲያዊ ፕሮግራም ኣይዓወተን ነይሩ። ደሓር እዩ ኣብ 71 እዩ እቲ ቀዳማይ ሃገራዊ ጉባኤ ምስ ተገብረ እቲ ሃገራዊ ዲሞክራሲያዊ ፕሮግራም ይዕወት። ኣብኡ እዩ ተራእዩ። ሕጂ ዲሞክራሲያዊ እንታይ ማለት እዩ? ኣብቲ ባይቶ፣ ኣብቲ ጉባኤ ትኣቱ፣ ኣብ ጉባኤ ከዓ መሪሕነትካ ትመርጽ። ሕጂ እታ ትመርጽ ከዓ ነቲ ባይቶ ተካይዶ። ኣብዚ ግን እቲ ዝንባሌታት ግን ርኡይ ነይሩ። ህሉው ኮይኑ እቲ ዝንባሌታት፣ የማናዊ ዝንባሌ ህሉው ኮይኑ፣ ናይ በዓት ዝንባሌ ህሉው ኮይኑ ርኡይ ማለት እየ። እቲ ናይ ጸጋም ዝበሃል ከዓ ርኡይ። ስለዚ ነዚ ኩሉ ይኣናግድ ነይሩ ብኻልእ ኣዘራርባ። ግን ሓደ ከዓ ድላይካ ክትዛረብ፣ ድላይካ ክተንብብ፣ ድላይካ ክትጽሕፍ ነጻ እዩ ነይሩ። እዚ እውን ዴሞክራሲያውነት ነይርዎ ክበሃል ከኣል እዩ። ድላይካ ኢኻ ትዛረብ፣ ካታዕ፣ ትፈርሖ ነገር የለን። ብድላዮም መገድኻ ቀትሉኻ ንዓኻ ማለት እዩ፣ ከምዚ ንዓኻትኩም ዝኣሰሩኹም። እሱ እዎ፣ ድሓር ምስ ዓበኻ ምስ ሓየልካ፣ ድሓር እሱ ዳ ፍሉጥ እዩ። ግን እንታይ እየ ዝብለካ ደልየ፣ ስቕ እንታይ ኢልካ ዘለኻ፣ ንምንታይ ኢኻ ትሓትት ዘለኻ ዝብለካ የለን። ትሓትት ከም ድላይካ፣ እወ፣ ናበይ ምብጻሕ እዩ፣ ስለምንታይ ሓቲትካ፣ ገለ ዝበሃል ዘረባ የለን። ከም ድላይካ ክትሓትት፣ ከም ድላይካ መጽሓፍትኻ ተንብብ። ሕጂ እቲ ተኽእሎ ኣብ ተጋድሎ ሓርነት ኤርትራ ንምቕያራ ይቐልል ነይሩ መስለኒ ካብ ኣብ ሻዕብያ። ስለምንታይ እቲ ኣብ ህዝባዊ ግንባር ዝነበረ ቀይዲ ዳርጋ ሓያል እዩ ነይሩ። እወ፣ ብተወሳኺ ማለት እግሪ መገደይ እውን ተወሳኺ ከምዚ ካብቲ ክትነግረኒ ዝጸናሕካ ወይ ካብ ካልኦት ዝሰምዖምሲ ሱዳን ከይደ ነይረ ተመሊሰ ንኸበሳ ወፂአ ከምዚ ኮይነ ናይ ክስቶ መርዓ ነይርዎ ደሓር ከምዚ ገለ ዕረፍቲ ከይድና ገለ ድብል ኣለዎ። እዋ፣ እዋ፣ ሕጂ እዚ ቅድም ቀዳድም እቲ ክንፈልጦ ዘለና፣ ተጋድሎ ሓርነት ኤርትራ ብኣሰራርዓ ምንቲ ክሊር ክኸውን እቲ ንዓና ዝጸንሓና ስርርዕ መንግስታዊ ዓይነት ስርርዕ እዩ ጸኒሑና። ስለዚ ተጋዳላይ ኣብ ዓመት ዕረፍቲ ክኸይድ ኣለዎ ሓደ ወርሒ ናብ ዓዱ። ንሱ ስድርኡ ተራኺቡ፣ ወሊዱ፣ ዘሚዱ፣ ተመርዒዩ ዝመጽእ። ካልኣይ፣ ናይ ስውኣት፣ ደቂ ስውኣት ገለ መሻርፍ ነይርዎም። ደቂ ተጋደልቲ እውን መሻርፍ ነይርወን። ሰልዲ ማለት እዩ ዝወሃብ ነይሩ እዩ። እቲ ሰልዲ ከዓ ካብ ህዝቢ ኤርትራ እዩ ዝመጽእ ነይሩ። እቲ ኩሉ ህዝቢ ግብሪ ከፍል ነይሩ። እቶም ኩለን ካምፓኒታት ግብሪ ከፍላ ነይረን። በዓል ዘናዳይ ኢልካ፣ በዓል በራቶሎ ገመልካ፣ መዓት ሰልዲ እዩ ዝኽፈል ነይሩ። እቲ ጽርግያ ናይ መንገዲ ኣስመራ ሑመራ ከዓ መዓት ሰልዲ እዩ ዘእትወላ ነይሩ ንተጋድሎ ሓርነት ኤርትራ። ስለዚ ኣብ ኣሰራርሓ ቁሩብ ድሕር ዝበለ ኮይኑ ግን መንግስታዊ ዓይነት ኣሰራርሓ እዩ ነይርዎ። ስለዚ ተጋዳላይ ኮይንካ ዕረፍቲ ወሃበካ፣ እንድሕር ዓድኻ ኣልዩካ ንዓድኻ ትኸይድ፣ ዓዲ ድሕር ዘይብልካ ከዓ ትፈርሖ ትኾንካ፣ ዓድኻ ትፍራሕ ተኾይኑ ከዓ ንሱዳንካ ትኸይድ። ሽዑኡ እንዳጎየኻ እታ ወርሕኻ ወዲእኻ ንሱዳን ብጾትካ ምእንቲ ከዓ ከርክቡ ከዓ እስኻ እንዳጎየኻ ትምለስ። ናይ ጁባ ገንዘብ እውን ነይሩኩም መስለኒ። እወ፣ እወ። ሓደ ካብቲ መባእሲ ዝነበረ እውን እቶም ናይ ቀባኡ ፀንሕና ናይ ጁባ ገንዘብ ነይርዎም። ናይ ጁባ ማለት እንታይ እዩ? ነታ ጋንታ ድያ ነታ ፈሲላ ኣለዋ መሻርፍ ዝበሃል ወርሒ ወርሒ ዝወሃባ ስንቂ ማለት እዩ። ሕጂ ካብኡ እንታይ እዩ? ተሓዝ ገንዘብ ኣሎ። ነዚአን ንሱ ነተን ወልፍታትን ከምኡ እውን ኣብቲ ግዜ ጥሜት ክኸውን ከሎ ከዓ መግቢ ገዝኣሉ። ከምኡ እውን ዋላ መድሃኒት እውን ትገዝኣሉ ትኽእል ኢኻ። ስለዚ እዚአን እንተ እንተልካ ነዚአን ብግቡእ እንድሕር ጸሓፋይ ተሓዛይ ገንዘብ ኣልይወን ጽቡቕ ይስረፋ። ኣብቲ መጀመርያ ክትመጽእ ከለኻ ግን እቶም ሓደስቲ ኣይርእይዎን ኣይረኣዮምን ነሩ። ስለምንታይ ትሕዞ፣ ስለምንታይ እዚታት ይጋጥም ነሩ። ትሪኦ ኮይኑ ግን ልክዕ እዚ ናይ ኣሰራርሓ ነርዎ ግቡእ። ዋላ እቲ ስርርዕ ዝበልኩኻ እውን እቲ ዓድታት እዋን ስሩዕ እዩ ነሩ። እቲ ዳርጋ ኣብቲ ንሕና ክንመጽእ ከለና እቶም ህዝቢ፣ እቲ ህዝቢ እዩ ዋና እታ ጀብሃ ነሩ። ኣቲኻ ኣብ ሓንቲ ዓዲ ሽማግለ ዓዲ ኢኻ ትሓትት፣ ሽማግለ ዓዲ ተምጺልካ ትበልዕ ኣይምጸልካ ግን ኮርሚኻ ኢኻ ትሓድር ስጋዕ። ስለምንታይ? ጥሒነን ብኢደን መሳኪን ስጋዕ እዘን ሕጂ ትሪአን ዘለኻ ተወዒ ሰብ ተኸላ ብለይቲ ክጥሕና ሓድራ ንዐን ግዒተን ዝብላዓና እየን ነረን። ደሓር እቲ ህዝቢ ከዓ እዩ ዝመርሓካ መንገዲ መርሕ፣ ኩሉ እንታይ ወፂኡ ኣሎ ሓበሬታ ይህብ፣ ኩሉ እዩ ዝገብርካ እቲ ህዝቢ እዩ። ስለዚ እቲ ብፍላይ እቲ ኣነ ዝቃለስኩሉ በቲ ሜዳ ኤርትራ ብምልኡ ናፃ እዩ ነሩ፣ ብህዝቢ ኤርትራ ከዓ እዩ ዘካይዶ ነሩ። ደሓር እዩ ሓድሽ መዋእል ናይ ዋሃዮ ዋህያታት መፂኦም ጠይቆም እምበር ብስሩዕ እዩ ዝኸይድ ነይሩ። ስለዚ እዚ ከዓ ኣለዎ እቲ ስርዒታዊ ኣተሓዛ ናይቲ ህዝቢ ምስቲ ህዝቢ ዝነበረ ርክባት፣ እዚ ሓደ ምዕቡል እዩ ነይሩ ዳርጋ። እቲ ዓድታትን እቲ ናብራ እቲ ሰውራ ክትሪኦ ከለካ ኣብቲ መጀመርያ እዚ እዩ ዝመስል ነይሩ። እቲ ህዝቢ እዩ ነታ ዋናታት ጀብሃ ነይሩ። ህዝቢ እዩ ዘናብረና ነይሩ። ደሓር እቲ ናይ ስልጣን ሓይልታት ክመፅእ ምስ ተጀመረ ግን እቲ ፖለቲካዊ ፓወር ዝሓዙ ከም በዓል ዓብደላ እድሪስ ግን ይብለፅሉ ነይሮም። ነቲ ህዝቢ ነቲ ዘድልዎ ንቕሓት ይምዝምዝዎ ነይሮም። ነዚ እየ ክሕብር ደልየ። ተዘይ ኮይኑ እቲ ዝፀንሓና ኣገባባት ነይርዎ፣ ፅቡቕ ኣንፈት ነይርዎ፣ ክምዕብል ዝኽእል፣ ካብ ሕጂ እውን ንህዝቢ ኤርትራ ክጠቅም ዝኽእል ኣገባባት ይኽየድ ነይሩ እዩ ብታሕቲ። ሕራይ እንታይ እዩ ኣብዚ ዝሓለፈ ግዜያት ማለት እዩ፣ ወላ ንስኻትኩም ባዕልኻትኩም እውን ጀብሃ ብምልእታ ንሱዳን ምስ ኣተወት ኣብ ዝተፈላለየ ውድባት እያ ተበታቲና። ኤርትራዊ ዲሞክራሲያዊ ምንቅስቃስ ኢልኩም እውን ንስኹም ሓደ ምንቅስቃስ መስሪትኩም፣ ከም ዝርዳእኒ ክሳዕ 90 ከይዱ ምስ ህዝባዊ ግንባር እውን ተላፊኑ፣ እወ፣ ናጽነት ኤርትራ ኮይኑ። ድሕሪኡ ካብ ሕሩይ ጀሚርካ ንስኻ ዘለኻዮ ኩላትኩም ከም እንደገና ንስደት ተመሊስኩም ሎሚ ኣብ ስደት ኣለኹም። ኣብ ስደት ሎሚ እውን እዚ ሕጂ ሓድሽ ዘሎ ስትራቴጂ ዓዲ፣ ብስትራቴጂ ዓዲ ዝፍለጥ ዘሎ ምንቅስቃስ ኣለኩም ወይ ሰልፊ ኣለኩም ማለት እየ፣ ይቕረታ፣ ብኡ ትኸዱ ኣለኹም። ካልኦት እውን ከምኡ ኣለዎም። ሕጂ ኣብዚ ግዜ እዚ ሎሚ እዞም ዝተፈላለዩ ፖለቲካዊ ሓይልታት እቲ ናይ ሜዳ ግርጭታቶም ከይፈትሑ ወላ ከይፈታሕኩም ሎሚ እውን ጌና ሓንሳብ ኣብ ትሕቲ ኪዳን ገለ እዋን ኣብ ትሕቲ ባይቶ ከምኡ ድብል ምንቅስቃሳት ክሳብ ሎሚ ክሳብ ኣብዚ ክልተ ሰለስተ ወርሒ ኣቢሉ ኸውን ኣብ ፍራንክፈርት እውን ክልተ ሰለስተ ውድባት ብሓደ ሰሚረን ገለ ዝብል ኣሎ። እዚ ሕጂ ክትሪኦ ከለኻ ልማዳዊ ቃልሲ ይመስል፣ ለውጢ ከምፅእ ዝኽእል ኣይመስልን እዩ። ብዛዕባ እዚ እንታይ ርእይቶኻ? እወ፣ ሕጂ መጀመርያ ከስምራ ዝደሊ፣ እቲ ኢዲኤም ኢልና ዝመስረትናዮ ቅድሚ ጀብሃ ምፍራሳ እዩ። ሕራይ ቅድሚኦም ተመስሪቱ ጸኒሑ። ስለዚ ሓድሽ ዝመስረትናዮ ጀብሃ ምስ ፈረሰት ዝተመስረተ ኣይኮነን ክብል እየ። እዚኣ ከብርሃ ደልየ ኣለኹ። እቲ ትብሎ ዘለኻ ግን ሓደ እቲ ጌጋታት እንታይ እዩ ዝብሎ ኣነ፣ ገለ ሰባት ንሓደ ውድእ መድረኽ እዚ ከም ዘሎ ገሮም ይገልጽዎ። ሕጂ ንኣብነት ጀብሃ፣ ሻዕብያ፣ ዋላ እታ ኢዲኤም ዝብለካ ዘለኹ ወዲኣ እያ፣ ተወዲኡ እዩ። ናጽነት መጽያ፣ ድሕሪኡ ሓድሽ መድረኽ እዩ። ነዚ መድረኽ እዚ ከተንብቦ ኣለካ። ሕጂ ከም ብሓድሽ እንታይ እዩ ሕጂ እቲ ሕቶ ኢኻ ክትምስርት ክትፈትሕ ዘለካ እምበር፣ ስቕ ኢልካ ስለ ዝነበርኩ ኢልካ ውድባት ክትገብር፣ ውድባት ከተብዝሕ እንተ ፈቲንካ ጌጋ እዩ። ኣብኡ እቲ ጌጋ ዘሎ። ቀድም ቀዳድም ማለተይ ተጋዳላይ እየ ወይ ከዓ ክቃለስ እየ እንድሕር ዝብል ኮንካ፣ እንታይ ኢኻ ክትቃለስ? ኣብ ቅድሜኻ እንታይ እዩ ዘሎ ኢኻ ክትርኢ ዘለካ። ስለዚ ንሕና ምስ ተመለስና ንሱ ካብ ኣስመራ ምስ ወፃና፣ መውፂእና ብዙሕ ምክንያት ኣለዎ። ደሓን ኣገዳሲ ኣይኮነን። ግን ወፂና እቲ ኣብ ኤርትራ ዝተገብረ ጉዕዞ ንዒና ክእረማሉ ኢልና። ስለምንታይ? ቅዋማዊ መንግስቲ ክትከል ኣለዎ። እቲ ሕቶ ናይ ምምሕዳር እዩ። ስለዚ ዲሞክራሲያዊት ኤርትራ ወይ ከዓ ሓንቲ ቅዋማዊት መንግስቲ ክትከል ኣለዎ። ህዝቢ ኤርትራ ብሕጊ ክግዛእ ኣለዎ። እዚኣ እያ እታ ሕቶ። እንድሕር ነዚኣ ክፍለ፣ ይቕረታ፣ ኣብ መንጎ ከቋርፀካ እየ። ኣስመራ ምስ ኣተኹም፣ ንኣብነት ንስኻ ተመደብካዮ ቦታ ኣበይ ነይሩ? ኣነ ዳርጋ ተመዲበ ድየ ኣይተመደብኩ ክጸጋም ግዜ ኣሸጋሪ። ኣስመራ ምስ ኣተና ንዓይ ከም ሓደ ኣብ ናይ ጸጥታ እየ ተኸይደ። ሕጂ ብጸጥታዊ ጉዳያት ኣፍልጦ ተባሂሉ ኣለዎ ድዩ ከም መደበይ ከዓ ከምኡ ዝነበረ ኣብቲ ሰልፊ። ስለዚ ናብኡ ከይደ ንመጀመርያ ሓላፊ ናይቲ ጸጥታ ዝነበረ ናይዚ ክፍሊ እዩ ነይሩ። ናይዚ ክፍሊ ተራኺብናዮ እሞ መደብካ ክፈልጡካ ምእንትስ ምስዞም ኣብ ትሕተይ ዘለዉ ሰባት ተላለየ ኢሉ ሰዲድኒ። ኣብኡ ተዛሪበ ኣነ መን ምዃነይ ከም ዛትሐ ከገልጸካ ጸናሕኩ። ድሕሪኡ ንሳቶም እንታይ እዮም ኢሎሞ ናዝጊ ይፈልጥን 5 ዓመት ብዘይ መደብ እዩ ሕጂ ወላ 5 ሳንቲም ኣይተዋሃብኩም ከማን። ንቸንቶ ርኸቦ፣ ንገሬ ርኸቦ እንዳበሉ ኣብታ ኣጂብሲ ከምዚ እሱር እየ ክማለስ ነይረ 5 ዓመት። ካብኡ ኣጋጣሚ ኮይኑ ስድራይ ስለ ዝነበሩ እየ መፅየ ናብዚ ዓዲ። እቲ ናይ ገለ ሕማማት ምክንያት እዩ ነሩ። ሕማም ናይ በዓልቲ ሰበይ እንዳይ ነሩ። ብከምኡ እየ መፅየ ንሽዊድን። ግን 5 ዓመት ብዘይ መደብ፣ ኣብኡ ኣብታ ኣጅብሲ፣ ጫማይ ኣሪገ እየ። ሳላ ስድራይ ኣብ ደገ ዝነበሩን፣ ስድራ ኣብ ዓዲ ዝነበሩ እንተዘይኮይኑ፣ ዋላ 5 ሳንቲም ከማን ቁሪሕ ክብሉ ይደለየን። ስለዚ እሶምሲ ኣነ ኦርኒክስ ኣይነበረካን ማለት እዩ ብሓፂሩ። ፈጺሙ ኦርኒክ ኣይነበረንን። ፈጺሞም ንዓይ ምስ ረኣዩ ንዓይ እንታይ ስእሊ ወሲዶም ገርመካ እዩ። እምበር ካልኦት ብፁዓትካ ኸ ነይሮም ቦታ ነይርዎ? እወ፣ ቁሩብ ቁሩብ ሕጂ፣ እወ፣ ሕራይ፣ ቁሩብ ቁሩብ ቦታታት ተዋሃቡ ነይሮም። ግን፣ ዳርጋ እቶም፣ ገሊኦም ኣብተን ሓይልታት ምስ ከዱ ከማን ክእከቡ ከለዉ እተን ሓይልታት ኣይእክቦም ኣይነበሩን። ስለምንታይ? ካልኦት ዕጡቓት ዝብል ሽም እዩ ነይርዎም። ናይ ካልእ ዕጡቕ ኮሚቲ ኣብቲ ኦርኔክ። ብዙሕ ሰብ ክሕውሱ ይደልዩ እዮም። ብፍላይ ካብ ጀብሃ ዝመፀ ክሕውስዎ ይደልዩ እዮም። ፈጺሞም። ስለዚ ኣነ ካብቲ ተረዳእክዎ ፈጺሞም ኣብታ ጥቕኦም ከቕርቡና ይደልዩ እዮም። ምጽእ ምስ በልካዮ፣ "ኦይ፣ ወለይ፣ እሞ ኪድ እስከ ንኽስቱ ኪድ" ደብለካ። ኣሃ፣ ግን እንታይ ይመስለካ፣ ኣብ መንጎ ቋሪጸካ እምበር፣ ንኣብነት፣ ምስ ዘምህረት ዮሃንስ ዝነበሩ ሓይሊ እዋ። ኣስመራ ምስ ኣተዉ፣ እቶም ኣብ ዜና ድምደቡ፣ ኣብ ዜና ከም ተመደቡ ይዝክር እየ ባዕለይ እውን ማለት እየ። ዘምህረት ኣብ ብዙሕ ቦታ ብትኽክል እቶም ናቱ ኣባላት ከም ደእተወ ከዓ ይንገረሉ እዩ ብሰባት። ስለዚ እቲ ናትኩም መሪሕነት ክሳዕ ክንደይ ሓያል ኣብ ከምዚ ከዓ እትው ነይሩ ኢልካ ትሓስብ? እሱ ደኣ እሞ እቲ ዝግበር እኮ ተገይሩ እዩ። እንታይ ማለት እየ? ነቶም ዓበይቲ መራሕቲ ንረኽቦም። ንሳቶም ከዓ እቲ መደብ ንክስቶ ከይድዎ፣ ንክስቶ ከይድዎ እዮም ዝብሉኻ። ሕጂ እንታይ ኢሉ፣ እቲ ምስ ከድካዮም እዩ ዝብሎ። ምስ ከድካዮም እንታይ ይብሉኻ? ኣብኡ፣ እወ፣ ተመዲቦም ከዱ ነይሮም ኣብ ብጾትና። ግን፣ ኤፌክቲቭ ወይ ከዓ ኣድማዒ ስራሕቲ ወሃቢ ነበሩን። እምበር ኣለዉ እኮ ስጋ ሕጂ ኣብቲ ዝምሰላ ዝነበሩ፣ ኣብ ገለ ተረፉ ከዓ ህሉ እዮም እኮ ከም መደብ ዝወሃቦም ዓጊቦምሉ ተኾይኖም እንታይ። هذه إذاعة إرنا. هنا إذاعة إرنا الدولية. ኣቐዲማ ዳሓትኩ ሓቶ ይቕረታ። ሎሚ እውን እንተኾነ ንስመር ሓደ ንኹን ገለ ዝብል ኮለል ዘለዎ ፖለቲካ ክካየድ እየ ዝርኢ ዘለኹ ኣብዚ ዝሓለፈ 10 ዓመት። ጥርናፈታት የለን ወይ ከዓ እቲ ውህደት እውን ናይ ሓቂ ኣይኮነን ዝካየድ ብዙሕ ግዜ። ስለዚ እዚ ልምዲ እዚ ካብታ ቀዳመይቲ ተጋድሎ ሓርነት ኤርትራ ድመጸ እዩ ድመስል። እወ፣ ሕጂ፣ እኳ እቶም ተመራመርቲ ናይ ታሪክ ክንገድፈሉ ኢና፣ ግን፣ ኣነ ካብ ተመኮርኩ እንታይ እዩ፣ ክንዲ ኣብ ሓቲ ዘሎ ኣቲኻ ግዴኻ ትጻወትሲ ጥራይ መህደሚ ኢኻ ትገብሮ ማለት እዩ፣ እቲ ነቲ ቃልሳት። ሕጂ ንኣብነት እቲ ኣረጊት ዝምባሌታት ጀብሃን ሻዕብያን ዝበሃል ኣብቂዑ ካብ ክንሱ ክእከቡ ከለዉ ኣብኡ እንደገና ምለሱ። ያ፣ ሕጂ እንታይ ይመስለካ፣ ከውስዎ ደኣ ደልዩ እዮም እኮ እቲ ምሁራት እንታይ እሞ፣ እንታይ ክመሃሩላ እዮም? እታ ዝረኣናያ እኮ እቶም ኩሎም ዝነበሩ እኮ ብሓደ እዮም መልግሱ እዮም ዘለዉ። ስለዚ እቲ መንእሰይ ክወርስ ነይሩ ዶ? ክወርስ ተቐሪቡ ዶ? ዝብል ሕቶ ከዓ ምስኡ ክኸይድ ኣለዎ። ስለምንታይ? ሓንቲ ካብታ ዝዓበየት ጉድኣት ኣብ ህዝቢ ኤርትራ ተበዲላ ዘላ ዝብላን ንክወርስን ክወራርስን ወይ ከዓ ንክቀራረብ ዘይተገብረት ምክንያት ሓንቲ ኣላ። እታ ዓባይ ገበን ኢሳያስ ኣፈወርቂ ሳንታ ፋሚልያን እቲ ቤት ትምህርቲ ዓጽዩ ምስ ኣበሎ፣ እዚኣ ሸዓ እያ ተወዲኣ፣ ተካኢ ዝበሃል ጠፊኡ እዩ። ኣስመራ ዩኒቨርሲቲ ማለትካ ድዩ? እወ፣ ኣስመራ፣ እወ፣ ኣስመራ ዩኒቨርሲቲ፣ እቲ ቤት ትምህርቲ ከዓ በዓል ኩሉ እቲ ቤት ትምህርቲ፣ እቲ መሰረት ናይ ሰውራ ዝነበረ፣ መበቆል ተጋደልቲ ዝነበረ ከም በዓል ሳን ጆርጆ መንደፈራ፣ ደቀ መሓረ፣ ዓዲ ቀይሕ፣ ከረን፣ ባጽዕ፣ እዚ እቲ ሴከንደሪ ስኩልስ፣ እዚ እቲ ነቶም ተጋደልቲ ዝወልድ ነሩ። ሕጂ ኣነ እንታይ እየ መሰለካ፣ ብሸነኽካ ምፍላጥ ጽቡቕ እንድዩ። ንሕና ከም ሰልፊ ጉባኤ ኤርትራ፣ ብዙሕ ኢና ጎስጓስ ነካይድ፣ ንኣሽቱ ክሳተፉን ኣብ ጎንና ክመጹን ብዙሕ ኢና ንጽዕር። እታ ፕሮግራምናን ኣዳሊና ኸ ኢና ንገጥሞ ንኩሉ ሰብ። ሕጂ ንኩሉ ሰብ ኮይነ ክዛረብ ኣይክእልን እየ፣ ግን፣ ኣብ ውሽጥና፣ ኣብ ውሽጢ እቶም ኩሎም ነበሩ ተጋደልቲ ህዝባዊ ግንባር ኮን ሻዕብያ ዝነበሩ እዚ ጀብሃ፣ እዚ ሃገራዊ ዕርቂ ዝበሃል፣ ከምኡ እውን፣ ነብስኻ ነቒፍካ ነቲ ሓቀኛ ጉዕዞ ዘይምብጋስ ኣሎ ክብል ክእል እየ፣ እሱ ኣሎ። ድሓር ኣብ ኔረ ከዓ ንነብር ኣለና። ነቲ ሓድሽ ማዕበል ብግቡእ ገርና ኣንቢብና ድፍኢት ክንቦ ይጎድል ህሉ እዩ። እሱ ከዓ ርኢ እዩ። ንኣብነት ሕጂ ኣብዚ ከስምረላ ዝደሊ ነዚ ይኣክል ኢሉ ተበግሹ ዝነበረ ኩነታት ስጋ ሕጂ ናብ ሓዛሓዙ ኣይተሳገረን ኣሎ ንኣብነት፣ ወይ ከዓ ካልእ ክገብር ኣይተሳገረን። ስለዚ ድፍኢታት ከድሊ ነሩ ካብ ኩሉ ሸነኻት፣ ዋላ እቶም ናይ ቀደም ተጋደልቲ ዝነበርና ዲና፣ እቶም ካብ እቶም ውድባት ዘለና ክንደፍኣሉ ኣለና ከምኡታት ዝኣመሰለ። ስለዚ ካብቲ ቅድሚ ሕጂ ዝነበረ ተመክሮታት እውን ወሲ እዩ። ማዕበል ይፍጠር፣ ሰውራዊ ማዕበል ይመፅእ፣ መሪሕ ይስእን፣ ናብቲ ናይቶም ፀኒሐ ናቶም ናይ ቀደም ዝነበሩ ናብኦም ምለስ፣ እሶም ከዓ ይደቅስዎ። እዚ እዩ ዘጋጥመና፣ እዚ ፀገም ዘሎ ሓቂ እዩ። እሳቶም እቶም ኣብኡ ዝነበሩ ሕጂ ሕገታት ክገብሩ ኣለዎም ዶ? እወ፣ ሕገታት ክግበር ኣለዎ። ሕጂ ዳርጋ ነቲ ዘሎ ማዕበል ምድፋእ እዩ። ሰምታይ እታ ሕቶ ቀላል ሕቶ እያ፣ እሳ ከዓ ምሕደራዊት ሕቶ እያ። ኤርትራ ብኸመይ ትመሓደር? ነዚኣ ንምምላስ እዩ። ካልእ ስእል ካብቲ ሃለውለው ዝምፅእ ዘሎ ዘይሰዓቱ ሕቶታት ምልዓዓል፣ ናይ ኣውራጃ ዶ፣ ናይ ሃይማኖት፣ ናይ ቋንቋ ገበል፣ እዚ ወላ ኣሰር የብሉ። ናይ ተቃላሳይ ኮንካ ክትግምቶ ትኾንካ፣ እዚ ፈፂሙ ክመፅእ ዝግብኦን ክትከዕለሉ ዝግብኦም ኩነታት ኣይኮነን። ስለምንታይ? እቲ ኩሉ ጉዳይ ኣብ ባይቶኻ ኢኻ ትገብሮ። ቅድም ቅዋማውን ሕጋዊ ወይ ከዓ ባይቶ ምስ ተኸልካ ኣብኡ ዝግበር ጉዳያታት እዩ። ሕጂ ግን ዓዲ ኣይሓዝና፣ ኣብ በረኻ ተሰንዲና፣ ህዝብና ጠፍእ እንዳሃለወ፣ ብጀካ ሓንቲ ሕቶ ንሓታ ካልእ ሕቶ የላን። እታ ስርዓት ኣስመራ ዘሎ ክቅየር ኣለዎ፣ ብሕጊ ትግዛእ ኤርትራ ከዓ ክንተካልና። ሽዑኡ እንታይ ኢና ክንገብር? ከመይ ገና እያ ሃገር ክነከፋፍላ? እንታይ ዓይነት ምምሕዳር ክኸውን? ከመይ ክኸውን? መቐልል እዩ ሽዑ። ስለዚ ካብቲ መባእታዊ ትምህርቲ ናይ ፖለቲካ ወፂእና ኢና ፀልካ ሃለለዋት ዝበዝሕ ኣሎ። ስለዚ እዚ ክእረም ኣለዎ እብል። ሓቅኻ ከዓ፣ እቲ ሕገታት ከዓ ካብ ኩሉ ሸነኻት ካብቶም ናይ ቀደም ዝነበርና ክግደፍ ኣለዎ። እቶም ሓደስቲ ከዓ ክኣትዉ ኣለዎም ናብቲ ዘሎ። ኣቲኻ ኣፅኒዕኻ እዩ። ቀደም እኮ ነቲ ሰውራ ኣቲኻ ኣፅኒዕኻ ኢኻ ትኸይድ ነርካ። እንታይ እዩ ፕሮግራሙ? እንታይ ዝኾነ እዩ ኢልካ ትኣቱ ኣለካ እምበር፣ ክስቶ ኣሎ ደቦ ክስቶ የለን ኢልካ እንድሕር ከይድካ ኣየዕውትን እዩ። ስለዚ ከም ሓደስቲ ትውልዲ እንታይ እቲ ፕሮግራም፣ እቲ ፕሮግራም እቲ የስርሕ ዶ የዕውት እዩ ኢልካ ብኡ ምምራሽ ዝሓሸ እዩ። ዝሓሸ መዋፅኢ ከዓ እዩ መስለኒ። እዚኣ ክብለካ ንደሊ። እሞ፣ ክቡር ገዲም ተጋዳላይ፣ ክፍለ ኣስገዶም፣ ሎሚ እውን ገና ከይተሓለልካ ትቃለስ ዘለኻ፣ ስለቲ ግዜኻ ወሲድካ ነዊሕ ኣሰልካይ ቃለ መሕተት፣ ምሳይ ክትገብር ስለ ድመረጽካ ወይ ከዓ ስለ ዝደለኻ፣ የቐንየለይ። ካብ ልቢ እየ ደመስግነካ። ኣብ ካልእ ኣጋጣሚ፣ ማለት ምስዚ ሕጂ ተካይድዎ ዘለኹም ቃልሲ፣ ምስኡ ማለት ናይ ሰልፊ ጉባኤ ኤርትራ፣ ዝተተሓሓዘ ክንራኸብ ተስፋ ይገብር። ክሳዕ ሽዕኡ ብልቢ የመስግነካ፣ የቐንየለይ። ኣነ እውን የቐንየለይ። ነቲ ዝሓዝከና ሕድላካ ሕቶኻ ቅሩባት ኢና። ኣብ ዝኾነ ሰዓት፣ ፕሮግራምና ሒዝና፣ ነቲ ፕሮግራምና ኣዕሚቕና ንህዝቢ ክንገልጽ ድልዋት ኢና። ኣብ ዝደለኻዮ ሰዓት ጸዋዓና። ብኻልእ ተረፈ ግን የቐንየለይ፣ ንዓኻን ንሰማዕታኻን የመስግን። ሕራይ፣ የቐንየለይ። إرنا. هنا إذاعة إرنا الدولية. ዝኸበርኩም ተኸታተልትና፣ ምስ ጋሻና ክፍለ ኣስገዶም ዝተገብረ ዕላል ካልኣይን ናይ መወዳእታን ክፋሉ እዚ ዝተኸታተልኩምዎ እዩ ነይሩ። ስለ ምክትታልኩም ኣዚና ነመስግን። إرنا. هنا إذاعة إرنا الدولية.